መጀመርያ ንተዓዘብቲ ሽምካን ድሕረ ባይታን ክተፋልጠና እሞ እቲ ቀንዲ መምፂኻ ነዚ ናይ ይኣክል ከዓ ከመይ ምዃኑ ትሕብረና። ፅቡቕ። መጀመርያ ይርጋለም ብፆትክን የቐንየለይ ነዚ ዕድል ዝሃብኩምኒ። ኣነ ዓወት ተወልደ ወልደ ሚካኤል ይበሃል። ናይ ታሪክ መምህር እየ ኣብ ኩዊንስ ዩኒቨርሲቲ ኣብ ካናዳ። ናብዚ ቀንዲ ዘምፃኒ ምክንያት ከዓ ንሞራላዊ ደገፍ ጥራሕ እዩ። ክመፅእ ምዃነይ ነቶም ኣዳለውቲ እውን ኣይነገርኩዎምን። ምክንያቱ መፅአ ከም ኩሉ ተሳቲፈ ንርእሰይ ተማሂረ ሞራል ቀሲመ ንክወፅእ ጥራሕ ኢለ መፅአ። እሞ እዚ ሕጂ ትማሊ ዝነበረ ከመይ ርኢኻዮ? እዚ ሎም መዓልቲ ዝኸይድ ዘሎ ኸ እንታይ ትፅበ ወይ ከመይ ክኸውን? ፅቡቕ። እቲ ናይ ትማሊ ናይ ብሓቂ ዘሐጉስ መዓልቲ እዩ ነይሩ። ብምሉኡ ዘሐጉስ እኳ እንተነበረ እቲ ዝበለፀ ዝመሰጠንን ብጣዕሚ ዘድነቕክዎን እቶም ናይ መንእሰያት ዘረባ እዩ ነይሩ። እቶም መንእሰያት ዝዛረብዎ ዝነበሩ ኣርእስታት ይኹን ኣገባብ ይኹን እቲ ትሕዝቶ ካብ ዓቐን ንላዕሊ ኣድኒቐዮ፣ ካብ ዓቐን ንላዕሊ መሲጡኒ፣ ካብ ዓቐን ንላዕሊ ብርግፅ ካባና ዝሕሹ ንኣሽቱ ኣሕዋትናን ኣሓትናን ኣለውና ኢለ ሞራል እውን ረኺበ። ብፍላይ ከዓ እተን ደቂ ኣንስትዮ መንእሰያት ዝብልኦ ዝነበራን ዝገብርኦ ዝነበራን ካብ ዓቐን ንላዕሊ መሳጢ ኮይኑ ረኺበዮ። መማእዘኒ እውን ክኾነና ይኽእል እዩ ንኩላትና ኢለ ኣቢለ። ኣብቲ ናይ ስምዒታዊ ሓድነት ከም ዘለና እውን ኣርእዩኒ። ግብራዊ ስራሕ ግን ብኸመይ ጌርካ ይግበር፣ እንታይ ንገብር ካብ ሎሚ ኒነው ዝኣመሰሉ ሕቶታት ኣይተላዕለን ትማሊ። ስለዚ ትማሊ እንታይ ተገይሩ ክሳብ ሕጂ፣ ስለምንታይ ከ ኣብዚ ደረጃ ዘለና፣ ናይቲ ናይ ይኣክል ንብሎ ዘለና ስለምንታይ ኣብዚ ደረጃ እዚ ኣለና ጥራሕ እዩ ነይሩ። ሎማዓንቲ ክሳብ ዛ ሕጂ ተውፅኡኒ ማለት እዩ፣ ካብታ ኣዳራሽ ተውፅኡኒ። ናይ ሎማዓንቲ ከዓ እንታይ ነይሩ? ከመይ ጌርና ኸ ካብዚ ንቕፅል? ይኣክልሲ በልና፣ ኪኖ ይኣክል ከ ዝኣመሰሉ ኣብ ሸውዓተ ድዩ ሸሞንተ ዓበይቲ ጉጅለታት ተመቒሉ ህዝቢ ይዝቲ ኣሎ። እቲ ዝመፅእ ዘሎ ሓሳባት እዝን እዝን እዩ ክብለኪ ይክእል እየ፣ ምክንያቱ ኣብ ሓንቲ ጣውላ እየ ነይረ። እተን ካልኦት ጠዋሉ ወይ እተን ኣብ ካልኦት ጉጅለታት እንታይ ይበሃል ነይሩ ብርግፅ ዝፈልጦ የብለይን። ኣብታ ኣነ ዝነበርኩዋ ጣውላ ዝመፅእ ዝነበረ ኣዝዩ ሃብታም ሓሳባት ሓደ ካብኡ ግን ብሰሜን ኣሜሪካ ደረጃ ምጥርናፍ ከም ዘድሊ፣ እዚ ብሰሜን ኣሜሪካ ደረጃ ዝጥርነፍ ንኩሉ ሓሳባትን ንኩሉ ርእይቶታትን ጠርኒፉ ሓደ ናይ ኣሰራርሓ ቅርፅን ናይ ኣሰራርሓ መምርሕን ከውፅእ፣ እዚ መምርሕን እዚ ቅርፅን እዚ ከዓ ክሳብ ታሕቲ ናብ ነፍሲ ወከፍ ከተማታት ክኸይድ፣ ንታሕቲ ገፁ ማለት እዩ። ንላዕሊ ገፁ ከዓ ኣብ ሰሜን ኣሜሪካ ጥራሕ ምእንቲ ከይሕፀር ኣብ ኣውሮጳን ኣውስትራልያን ካልእን ዘለዉ ኔትወርክ ፈጢርካ ሓያል ምንቅስቃስ ምፍጣር እዩ። እቲ ይኣክል ዝበሃል ሲ ኣብ ሓደ ከተማ ወይ ኣብ ሓደ እዋን ጥራሕ ንኸይሕፀር ቀፃልነት ዘለዎ ኣካይዳ ዝኸደሉ መንገዲ ሃሰስ ምባል ሓደ ካብቲ ዝመፀ ሓሳባት ፅቡቅ ኢለ ዝኣመንኩሉ እዩ። ብጣዕሚ ፅቡቅ እቲ ሓበሬታ። ነዚ ሕጂ ዘሎ ህቡብ ማዕበል ዝመፅእ ዕንቅፋት ብኸመይ ክንገጥሞ ተረዳዲእኩም ዶ ወይ ብሕጂ ብኸመይ ኢና ክንገጥሞ? እንደገና ምስቲ ናይ መንእሰያት ኣላግባብ ኣቢልካ ዓይነው ፅዑቕ ስኬጅዋል ስለ ዘለካ ሕፅር ሕፅር ኣቢልና ክንትንክፎ ኢና። ነቶም ናይ መንእሰያት ከመይ ጌርና ነተባብዖም? ብዝያዳ ንኻልኦት ከዓ ከምፅኡን በርቲዖም ክሰርሑን እንታይ ክንገብር ይሓይሽ መስለካ? ሓደ በታ ቀዳመይቲ ሕቶ ክጅምር፣ ነዚ ውዕውዕነት ቀፃልነቱ ከመይ ጌርና ንረጋግፅ? እቲ መቐፀልታ ናይታ ቀዲመ ክብላ ዝፀናሕኩ ዝገጥሞ ብድሆታት ከ ከመይ ገይሩ ይሰግር? ሓደ ኮፍ ኢልና እዝን እዝን እዩ እቲ ክመፅእ ዝኽእል ብድሆታት ኢልና ፎርሙላ ክነውፅእ ኣይንኽእልን ኢና። ምክንያቱ ዘይተዳህሰሰ ባይታ ንኣቱ ስለ ዘለና ዘይተፀበናዮም ብድሆታት እውን ክገጥሙና ይኽእሉ እዮም። ኩሉ ግዜ ብድሆታት ክገጥመና ባህሪ ናይ ዝኾነ መስርሕ እዩ። ኣይኮነን ዶ ናይ ዘይተዳህሰሰ ባይታ ወይ uncharted waters፣ ዝተዳህሰሰ ክንደይ ዝተረግፀ መስርሕ እውን ዝተኸደ መንገዲ እውን ብድሆ ክገጥመካ ይኽእል እዩ። ሓደ ካብቲ ነቲ ብድሆታት ክትስዕረሉ እትኽእል፣ ተዓዊትካ ክትወፅኣሉ እትኽእል መንገዲ መንነትካን ዕላማኻን ምፍላጥ እዩ። ራእይኻ ከዓ ብንፁር ምፍላጥ እዩ። እዚ ሕጂ ሓደ ካብቲ ኣብቲ ኣነ ዝነበርኩሉ ጣውላ ዝዝረበሉ ዝነበረ ኣርእስታት እዩ። እንታይ ራእይ ናትና፣ እንታይ እዩ ኣካይዳና ክንጽር ክኽእል ኣለዎ ዝብል ሕቶ እዩ። እዚ ኸኣ ኣነ ባጅላ ስለ ዝኣከብኩ ወይ ቅድመይ ዝነበረ ሰብ ባጅላ ስለ ዘለዎ ንብሎ፣ ወረቐት ኣውፂና ሕንጥጥ ሕንጥጥ ነብሎ ዘይኮነስ፣ ኢሂን ሚሂን ተባሂልና፣ ነቲ ኣብ ባይታ ዘሎ ህዝብና ድምፅና እዝንና ሂብና፣ ድምፂ ናይ ኩሉ በዚ ጉዳይ እዚ ዝስቆርቆር ዘሎ ህዝብና፣ ዝሳቐ ዘሎ ህዝብና ሰሚዕና ኢና ራኢናን ኣገባባትናን ከነነፅር ንኽእል። ራኢናን ኣገባባትናን ምስ ኣነፀርና፣ ኣብቲ ራኢ ሓድነትና ምስ ኣረጋገፅና፣ ዝኾነ ይኹን ዝመፀ ብድሆታት ወይ ኦብስታክልስ ብዘይ ዓበይቲ ገልጠምጠማት ክንሰግሮም ንኽእል ኢና። ናብዚ ክንመፅእ ከለና፣ ንኣብነት ዝተፈላለየ ተርእዮታት ናይ ሓርጎፅጎፅ ነይሩ። ናይዚ ከምዚ ክትብልዮ ዝፀናሕኪ እንታይ ብድሆታት ክገጥሙና ይኽእሉ? ድሮ ተራእዩ እዩ ሓደ ካብቲ ብድሆታት ማለት እዩ። ሓንሳእ ምስ ተራእየት ዝተፈላለያ መልክዓ ሒዛ፣ መልክዕ ዝሓዘቶ ኸ እንታይ እንተኢልና፣ ህዝብና ተመቓቒልዎ ብዘሎ ደረጃ እዩ እቲ መልክዕ ዝረኣይ። እቲ መልክዑን ኣካይዱን ሲ ማዕረ እቲ ምምቕቓል ናይ ህዝብና ኣብቲ ውሽጥና ዘሎ እዩ ዝረአ። ንዚ ኸ ከመይ ጌርና ኢና ንስግሮ? ናይ ራእይ ሓድነት፣ ናይ ኣካይዳ ምርድዳእ ምስ ዝህልወና፣ ኣብዚ ተመርኪስና ነቲ ዝመፅእ ክንብድሆ ንኽእል ኢና። ነዚ ኸ እንታይ ይሕግዝ እንተልክን፣ እዚ ናይ ራእይ ሓድነት ዝብሎ ዘለኹ፣ ናይቶም እነውፅኦም ቅርፅታትን ናይቶም ነቲ ቅርፅታት ዝመርሑ ሰባት ግሉፅነትን ተሓታትነትን ከድልየና እዩ። ብኻልእ ኣዘራርባ፣ ሓንሳእ ስለ ዝመረፅናዮም ኣብ ዝደልዎ መዓልቲ ድላዮም ይገብሩ ዘይኮነስ፣ ብቐጻሊ ምስቲ ዝመረጾም ዝዋስእሉ፣ ብቐጻሊ ምስቲ ዝመረጾም ኣብ ዝዋስእሉን እቲ ዝተዋህቦም ተልእኾ ኣብ ዘተግብሩሉን፣ ነቲ ዘበገሶም ዕላማ እንታይ ምዃኑ ካይሰሓቱ ንኽሰርሑ እዩ። ዕላምኡ ኸኣ ይኣክል ኢና ንብል ዘለና ንሕና። ይኣክል እቲ መሰል ዘይምህላው፣ ይኣክል እቲ ጭፍለቓ፣ ይኣክል እቲ ስደት፣ ይኣክል ንሕና እውን ከም ዘይጉዳይና ንጉዳይና ምርኣይ፣ ንጉዳይናስ ከም ዘይጉዳይና ክንሪኦ ዝጸናሕናስ ይኣክል። ሕጂ እቲ ይኣክል ንብሎ ዘለና ኣንጻር እቲ ኣብ ኣስመራ ዘሎ ስርዓት ጥራሕ ኣይኮነን። ኣብ ነንሓድሕድና እንኮላ ኢና ንኣክል ንብል ዘለና። ሕጂ ካብቲ ዕላማታት ካይስሕቱ፣ ካብቲ ዝተዋህቦም ተልእኾ ካይወፁ፣ ዝገበርዎ ጌጋታት እንተሎ ብቐልጢፎም ክእርሙን ሓላፍነት ንክወስዱን እዚ የኽእል እቲ ትራንስፓረንሲን ኣካውንታቢሊቲ ናይቶም መራሕቲ፣ እቲ ቅርፂ ጥራሕ ዘይኮነ ማለት እዩ። እዚታት ምስ እነነፅር፣ እዚታት ምስ እነተግብር ኢና ዝገጥሙና ብድሆታት ክንሰግሮም፣ ብዘይ ዓበይቲ ሽግራት ክንሰግሮም ንኽእል ጥራሕ ዘይኮነ፣ እቲ እንቐምጦ ዘለና ዕላማታት ከነተግብረሉ ንኽእል ኢለ ይኣምን ኣነ ብወገነይ። ብጣዕሚ ጽቡቅ። ከመይ ጌርና ነዞም መንእሰያት ከ ኢምፓወር? ራይት፣ ዘረባ ንዊሐ እታ ካልኣይቲ ክፋል ናይታ ሕቶ ረሲዐ እያ። ከመይ ጌርና ኢምፓወር ንገብሮም? ነብስና መጀመርያ ከመይ ጌርና ኢምፓወር ንኸውን? ሕጂ ኩሉ ግዜ ኣዕቢና ክንዘልል እንከለና ኣብቲ ሃጓፍ ክንወድቕ ከም ንኽእል ክንርስዖ የብልናን። ሕጂ ኣነ ንርእሰይ ኢምፓወር ዘይኮንኩ ከመይ ገይረ ንዓኺ ኢምፓወር ከግብረኪ? ኣነ ንስኽን ኢምፓወር ዘይኮንና ከመይ ጌርና ኢና ነዞም መንእሰያት ኣሕዋትና ኢምፓወር ክንገብሮም? ሕጂ እቲ ኣጀማምራና ነጸብቕ በሃላይ ኣነ። ንሕና ከመይ ጌርና ኢምፓወር ንኸውን እንተኢልና፣ ከመይ ጌርና መሰልና ነረጋግጽ እንዲ ዝኸውን ዘሎ? መሰል ከኣ ተተኺቡልና ተመጽቢቱልና ኣይኮነን ዝረጋገጽ። መሰል መንዝዕካ እዩ ዝረጋገጽ። ስለዚ ይኣክል ኢልና ብምትሳእና ኦልሬዲ ንረጋግጽ ኣለና፣ ንምንዛዕ ኣለና መሰልና። ሃገርና ዓቕሚ ከም ዘይብላ፣ ከም ዘይወለደት፣ ብሕማቕ ኣካይዳ ካብ ሕማቕ ናብ ሕማቕ እንዳኸደት ክትከይድ እኹል ኣይኮነን። ካብኡ ዝሓይሽ ዝግብኣና ዓቕሚ ኣለና፣ መሰል ኣለና፣ ክንርገጽ ኣይግብኣናን እዩ ንብል ኣለና። እዚ ሓደ ናይ ኢምፓወርመንት መለክዒ እዩ። ከምኡ ንዘይበለ ሓውና፣ ከምኡ ንዘይበለት ሓፍትና ኸኣ ከነርድኦም ክንክእል ኣለና። እሞ ኤርትራዊት እኮ ኢኺ፣ ኤርትራዊ እኮ ኢኻ። እዚ እኮ ኣይኮነን ዝግብኣካ፣ እዚ እኮ ኣይኮነን ዝግብኣኪ ክንበሃል ክንክእል ኣለና። እዞም ኣሕዋትና ሓቆም እባ እዮም፣ እዚ እባ ይግብኣና እዩ። ካብዚ ዝሓይሽ እባ እዩ ዝግብኣና። ካብዚ ዝሓይሽ ንኽንከውን ይኹን ንኽንገብር ዓቕሚ እውን ኣለና ኢሎም እዞም ኣሕዋትና ንኣሽቱ ይኹኑ ዓበይቲ ኣብ ዝኣምኑሉ፣ ኣብቲ ዝኣመኑሉ ክንቀሳቐሱ ኣብ ዝጀመሩሉ ንሳቶም እውን ኢምፓወርድ ኮይኖም ኣለዉ። ሓይሎም ተረጋጊጹ ኣሎ፣ ከም ዜጋታት፣ ከም ደቂ ሰባት። ብጣዕሚ ጽቡቕ። ድሕሪ እንታይ ክሓተካ ደልየ፣ ምስዚ ንገብሮ ዘለና ውዕዉዕ ማዕበል ፖለቲካዊ ቃልሲ ኣብ ሕብረተሰብኣዊ ናብራና ከ ከመይ ኣለና? ብፍላይ እቶም ዜጋታት ኣብ ሙሉእ ዓለም ፋሕ ኢሎም ኣደዳ መግረፍትን ማእሰርትን ሕማምን ቅትለትን ኩሉ ስቓይ ንሪኦ ዘለና። ብኸመይ እዚ ናይ ይኣክል ምንቅስቓስ ጠመተ ክገብረሉ ኣለዎ፣ ኣብ ግምት ክኣቱ ኣለዎ። ኩሉ ሻዕ ክንራኸብ ከለና ብኸመይ ክንገጥሞ ኣለና ወይ እንታይ ሓገዝ ከነበርክት ንኽእል ትብል? እዚኣ ኣዝያ እታ ዝሓየለት ሕቶ እያ ይርጋኣለም። ምናልባት ኣነ እውን ከም ድሩት ዓቕመይ ኣዕጋቢ መልሲ ከይህበላ ይኽእል ይኸውን። ምኽንያቱ ማዕረ ክንድኡ በዳሂት ሕቶ ስለ ዝኾነት። ሓደ ካብቲ ኣሉታዊ ኣንፈት ናይ ከምዚ ዓይነት ምትእኽኻባት ኩሉ ግዜ ኣብ ፖለቲካ ጥራሕ እዩ ዘትኩር፣ ኣብ ስልጣን ጥራሕ እዩ ዘትኩር፣ ነቲ ኣብ ስልጣን ዘሎ ምጥቃዕ ጥራሕ እዩ ዘትኩር። እቲ ሕቶ ግን ዘበገሰና ፖለቲካዊ ከም ዘይኮነ ዳርጋ ቀልጢፍና ንርስዖ። ናብ ፖለቲካ ጥራሕ ዘንቢልና ፖለቲካዊ ስልጣን ዘለዎ ነጥቅዕ፣ ፖለቲካዊ ስልጣን መን ክመጽእ ኣለዎ ንዘራረብ። When in fact እቲ ዝዓበየ ብድሆ ኮይኑና ዘሎ እቲ ማሕበራውን እቲ ሰብኣውን ብድሆታትና እዩ። እዚ ተዛማዲ ምቾት፣ ተዛማዲ ሓይሊ ዘለና ንሕና ብመጀመርያ ክነትኩረሉ ዝግብኣና እዚ ፍልሰት ናይ ዜጋታትና ዘቋርጸሉ መንገዲ ካብቲ ምንጪ ጠጠው ክብል ስለ ዘለዎ። ኣሕዋት ኣለውና፣ ደቂ ኣለውና፣ ኣዝማድ ኣለውና፣ መተዓብይቲ ኣለውና ኣብ ዓድና። እቲ መስርሕ ናይ ካብ ዓድኻ ምውፃእ ሓደገኛ እዩ ጥራሕ ዘይኮነ፣ ካብ ዓድኻ ምስ ወፃኻ እውን ዝብፃሕ ዝወርድ ዘሎ ውርደት ይኹን ሓሳረ መከራ ቀሊል ከም ዘይኮነ ነቲ ኣብ ውሽጢ ዘሎ ህዝብና ከነረድኦ ክንክእል ኣለና። ብዓቕምና እቲ ንዘለና ኔትወርክ ተጠቒምና። እዚ ንገብረሉ ስለምንታይ እንተኢልና፣ እቲ ካብ ዓዲ ናይ ምህዳም ኣነ እንኮላይ ዝርከቦ ማለት እዩ፣ ከም ተርእዮ ክንገትኦ ስለ ዘለና። ካብዚ ጀሚርካ እቲ ድሮ ወፂኡ ዘሎ ኸ፣ እዚ ኩሉ ዝገጥሞ ዘሎ ሓሳረ መከራ ካብ ሱዳን ጀሚርኪ ክሳብ እቲ ዝኸፍአ ሱዳን ቀዲሙ ዝእቶ፣ ሱዳንን ኢትዮጵያን ተቐዲሙ ዝእቶ ሃገር ኮይኑስ፣ እቲ ዝኸፍአ ኣብዚ እዋን እዚ ደረጃ በፂሑ ዘሎ ኤርትራዊ ዜጋ ኣብ ሊብያ እዩ። ኣብ ሊብያ ብተዛማዲ እውን ካብ ሊብያ ናብ ኒጀር ዝተሰጋገሩ ኣለዉ። ንሶም እውን ኣብ ፅቡቕ ኩነታት ኣይኮኑን ዘለዉ። ንዚኦም ከ ከመይ ጌርና ክንሕግዞም ንኽእል ዝኣመሰሉ ሕቶታት ኣዝዮም ኣገደስቲ እዮም። ኣብዚ ኣብ ኣሜሪካ እትቕመጡ፣ ኣነ ብኸፊል ጥራሕ ኣብ ኣሜሪካ ዝቕመጥ፣ ኣብ ካናዳ እየ ዝቕመጥ። ግን ኣብ ንነብረሉ ከባቢታት ወከልቲ ኣለውና። ኣብቲ ከተማ ይኹን ኣብቲ ፕሮቪንስ ወይ ኣብ ካናዳ ፕሮቪንስ ኢና ንብሎ፣ ኣብ ኣሜሪካ ስቴት ወከልቲ ኣለውና። ንዚኣቶም ክንዛረቦም ክንክእል ኣለና። እዚኦም ወገናትና እዮም። እዚ ኸዓ ሰብኣዊ ጉዳይ እዩ፣ ሂዩማኒቴሪያን ጉዳይ እዩ። ከም ሂዩማኒቴሪያን ጉዳይ መጠን ከዓ እዞም ወከልትናን ንሶም ዝምስርትዎም መንግስታትን ካብቲ ዘለናዮ ከተማ ወይ ፕሮቪንስ ወይ ስቴት ጀሚርና ማለት እዩ፣ ክሳብቲ ማእከላይ መንግስቲ ዝምስርትዎ ንሳቶም ዘለዎ ሓጋጊ ኣካል ይኹን መንግስቲ ንከምዚኦም ዝኣመሰሉ ሂዩማኒቴሪያን ሰብኣውያን ጉዳያት ሞራላውን ሕጋውን ሓላፍነት ከም ዘለዎ ከነዘኻኽሮም። ምኽንያቱ ኣሜሪካ ይኹን ካናዳ ዝፈረምዎ ዓለም ለኻዊ ስምምዓት ኣሎ ብዛዕባ ሂዩማኒቴሪያን ደገፍ። ከመይ ገይሮም እጃሞም የበርክቱ፣ ነዚ ኣብ ጸበባ ዘሎ ህዝብና ወገናትና ክርህዎም ዝኽእል። ንኣብነት ንስኻትኩም እውን ትገብርዎ ሓደ ዓቢ ስራሕ ኣሎ። ኣነ ብጣዕሚ ተስፋ ገይረ ዝጽበዮ ኣሎ። እዚ ኣብ ሊብያ ዘሎ ሓደ ብፍሉይ ሕማቕ ኩነታት ዘለዎ ሓደ ኮንሰንትሬሽን ካምፕ ወይ ፕሪዝን ክንብሎ ንኽእል ኣብ ሊብያ ኣሎ። ብምሉኦም ክንደይ ኣማእት እዮም ብርግጽ ኣይዝክሮም፣ ብምሉኦም ክወፅሉ ዝኽእሉ መንገዲ፣ እቲ ቤት ማእሰርቲ ኮምፕሊትሊ ክዕፀወሉ ዝኽእል መንገዲ እንተተፈጢሩ፣ ንሕና ኣብ ደገ ዘለና በብወከልትና ጌርና ክሳብቲ ማእከላይ መንግስቲ በፂሕና ኣቓልቦ ክህብሉ እዚ ጉዳይ፣ ሪሰትልመንት ዕድላት እንተሎ ሪሰትልመንት ዝረኽብሉ ዕድላት፣ ክሳብ ሪሰትል ዝገብርሉ ከዓ ዓለም ለኻዊ ሕብረተሰብ ኣቴንሽን ሂብዎ ብውሕዱ ብውሕዱ ዝሰትይዎ ማይን ዝቐርበሎም ምግብን ክረኽቡ፣ እታ ህይወቶም ክድሕን። እቲ ካልእ ሽዑ ቀስ ኢልና ክነርክበሉ ዘለና ግን ብማዕሪኡ ፕረሲንግ ወይ ከዓ ኡርጀንት ወይ ከዓ ህፁፅ ዝኾኑ ጉዳያት ኣሎ። ኣካላዊ ማህሰይቲ ዝወረዶም ኣሎ። ብምሉኣቶም ከዓ በዚ ሓሊፎም ናይ ግድን እዩ ስነ ኣእምራዊ ስምብራት ክህልዎም ናይ ዝሓልፍዎ ዘሎ ተመክሮ። ነዚ ናይ ሕጂ ዘሎ ጸበባ ምስ ሓለፎ ኸ ከመይ ጌርና ኢልና ኩላትና ክንዛተን ኩላትና ክንሰርሕን። ኣብዚ ኸኣ ናቱ ሰብ ሞያ ዝኾኑ ኣሕዋትናን ኣሓትናን ኣለዉና ኣብ ፈቐዶ ዓለም። ከመይ ገይሮም በብሞይኦም ነዚ ካብ ጸበባ ዝወጽእ ዘሎ ህዝብና ይሕግዙ፣ ከነወሃህደሉ ንኽእል መንገድታት ክህሉ ዘለዎ ኮይኑ ይስምዓኒ። ያ፣ ታንክ ዩ። ብጣዕሚ ጽቡቕ ሓሳብ። ሕጂ ምስኡ ተተሓሒዙ ሕጽር ኣቢለ ምስቲ ካልእ ቆጸራታት ዘለካ ኣብቲ ኣኼባ፣ ከመይ ጌርና እዞም ኩሎም ኣብ ሙሉእ ዓለም ኣብ ዝተፈላለየ ከተማታትን ሃገራትን ዘለና ይኣክል ንብል ዘለና፣ ከመይ ጌርና ብዲፕሎማስያዊ ሓቢርና ኩሉ ግዜ እዚ መስርሕ እዚ እቲ ሰብኣዊ መነባብሮና ከም ዝዝከር ከመይ ጌርና ክንሰርሕ ንኽእል? ምስኡ ኣተሓሕዝ ኣቢልካ ከዓ ሶሻል ሜድያ ከዓ ተንኪፍና። ሶሻል ሜድያ ከዓኒ እቲ ዝለዓለ መሳርሒ ኮይኑ ከም ዘሎ ንማንም ሰብ ንጹር እዩ። ብኸመይ ንጥቀመሉ? ስጋ ሕጂ ብኸመይ ኢና ንጥቀመሉ ዘለና? ክልተ ፍልይ ዝበላ ዝተፈላለያ ኣርእስታት እየን። ኣብታ መጀመርታ፣ እታ ካልኣይቲ ከተዘክረኒ ከይሓልፋ ከምታ ናይ ኣንተወይ። ኣብታ ናይ መጀመርታ ግን እዚ ይኣክል ምንቅስቃስ ከም ምንቅስቃስ ክምስረት እንተኾይኑ፣ ክሕይል እንተኾይኑ ቅርጽታት ክህልዎ ኣለዎ ኢልና። ሓደ ካብቲ ኣገዳሲ ኮይኑ ዝስምዓኒ፣ እዚ ትብልዮ ዘለኻ ሕቶ ንምምላስ፣ ኣብቲ ቅርጺ እቲ እዚ ጉዳይ እዚ ኣድረስ ዝገብር ኣካል ክህሉ ክኽእል ኣለዎ። ብኻልእ ኣዘራርባ እንታይ ኢና ንደሊ ዘለና ኢልና ምስ ነብስና ክንሓትት ኣለና። እቲ ንደልዮ ዘለና፣ መን ኣብ ስልጣን ኣሎ፣ መን ጽባሕ ናብ ስልጣን ይመጽእ ኣይኮነን። እቲ ንደልዮ ዘለና መሰረታዊ መሰላት ዜጋታት ዝረጋገጸሉ ሃዋሁ ንምፍጣር እዩ። መሰረታዊ መሰል ናይ ዜጋታት ከኣ ኣብ ኤርትራ ጥራሕ ኣይኮነን። ኤርትራዊ ፋሕፋሕ ኢሉ ክሳብ ዘሎ እቲ ኣብ ኤርትራ ዝምስረት ዴሞክራሲያዊ ብሕጊ ዝግዛእ መንግስቲ ኤርትራዊ ኣብ ዘለዎ ሃልዩ ክጣበቐሉ ክኽእል ኣለዎ ኢና ንብል ዘለና። እዚ ንክገብር እንታይ እዮም እቶም ብድሆታትና ኢልና ከዓ ኣስፊሕና ክንሪኦም ኣለና። ማሕበራዊ፣ እዚ ክንዛረበሉ ዝጸናሕና ማሕበራውን ሰብኣውን ጉዳያት ሓደ ካብቶም ዓበይቲ ጉዳያትና ምዃኖም ንዛረበሎም ካብ ሃለና፣ እቲ ክምስረት ኣለዎ ንብሎ ዘለና ቅርጺ ነዚ ዝምልከቶ ኣካል እውን ክቐውም ኣለዎ። ኣብቲ ቅርጺ እቲ ሓደ ኣካል ነዚ ዝርኢ ክኸውን ክኽእል ኣለዎ። ብኻልእ ኣዘራርባ ንኹላትና ጠርኒፉ ኣብ በብዝንባሌታትናን በብዓቕምታትናን ከስርሓና ዝኽእል ቅርጺ ክህሉ ክኽእል ኣለዎ። ብኡ መሰረት ከኣ ኣብ ባይታ ግራስሩትስ ሎቢንግ ዲና ክንገብር ወይ ኣብ ዝለዓለ ደረጃ ኣብ ዋሽንግተን ዲሲ ወይ ኣብ ኦቶዋ ዲና ወከልቲ ሰዲድና ወይም ኣብኡ ወከልቲ ኮፍ ኣቢልና ብሽምና ምስቲ ዝለዓለ ቅርጽታት ናይ መንግስቲ ዝዋስእሉ መንገዲ ክንፈጥር ክንክእል ኣለና። ንዕኡ ዝምልከቶ ኣካል ክንገብር ክንክእል ኣለና። ካልእ ዝተፈላለያ ጨንፈራት ናይ ዓለም ለኻዊ ሕብረተሰብ ወይ ከዓ ናይ ዩናይትድ ኔሽን፣ ናይ ውድብ ሕቡራት ሃገራት ንጉዳይ ናይ ስደተኛታት ይኹኑ ኣፕሩትድ ዝኾኑ ዲስፕሌስድ ዝኾኑ ዜጋታት ዝከታተላ ኣለዋ። UNHCR ሓደ ካብኦም እዩ። IOM ካልእ እዩ። ምስዚኣተንን ምስ ካልኦት ናይ ዓለም ለኻዊ ሕብረተሰብ ትካላት ዝዋሳእ ኣካል እውን ክቆመሉ ዝኽእል ኩነታት ክንደሊ ክንክእል ኣለና። ምእንቲ ኩሉ ዝግበር ስራሓት ኣብ ውሽጢ ሓደ ጽላል ክትግበር ክኽእል ምእንቲ። ስለዚ ተስፋ ገብር እቲ ዝፈስስ ዘሎ ሓሳብ ኣብዚ ገዲፈዮ ዝመጻኹ ኣዳራሽ ማለት እዩ። እዚ እውን ኣብ ግምት ከእትዎ ተስፋ ገብር። ምስ ዘየእትዎ ብውሕዱ እቲ ዝምስረት ቅርጺ ይኹን መሪሕነት ነዚ ከም ኣርእስቲ ወሲዱ ሓደ ኣካል ክምዝዘሉ ተስፋ ገብር። ሓደ እዚ ናይቲ ክፋል ሕቶ። እቲ ካልኣይ ናይ ማሕበራዊ ሚድያ እዩ ዝጻወቶ ተራ። ናብ ማሕበራዊ ሚድያ ካይበጻሕና ምናልባት ኣቐዲምና ክንዛረበሉ ዘለና እቲ ልሙድ ወይ ከዓ እቲ ኮንቨንሽናል ሚድያ እዩ። እዚ ኣብ ቴሌቪዥናት ይኹን ኣብ ሬድዮ ይኹን ኣብ ጋዜጣታት ዘሎ እቲ ንቡር ሚድያ ዓቢ ተራ እዩ ዝጻወት ኣብ ሕዳሴ ይኹን ኣብ ሓርነት ናይ ሓደ ሕብረተሰብ። ንሕና ሕጂ ክሪቲካሊ ንነብስና ክንሓትት ዘለና፣ እዚ ናትና ሚድያ ብድሩት ቁጽሩ ማለት እዩ፣ እቲ ተራቲ ክጻወት ይኽእል ደሎ ኣይክእልን ዘሎ? እቲ ሓጺር ሕቶ እንታይ ይኽእል የለን። ይኽእል ዘይምህላዉ ከዓ ነጸብራቕ ናይቲ ድኻማትና እዩ። ነዚ ነቲ ድኻማት ክንውንኖ ክንክእል ኣለና። ናትና እዩ እዚ ድኻማት እዚ ክንብሎ ክንክእል ኣለና፣ ምእንቲ ክንሰግሮ ክንክእል። ስለዚ ናብቲ ሶሻል ሚድያ ካይበፃሕና ናብቲ ሜይንስትሪም ሚድያ ናትና ድኻማቱ ከነለልዮ፣ እቲ ድኻማቱ ናትና ምዃኑ ኣለሊና ከዓ ፈውሲ ክንረኽበሉ ክንክእል ኣለና። ሓደ ካብቲ ክንረኽበሉ ዘለዎ ድኻማትን ክንረኽበሉ ዘለና ፈውሲ እንታይ እዩ? ሚድያ ሓባርን ተኣማንን እንተዘይኮይኑ ፅባሕ እውን ክንኣምኖ ይንኽእልን ኢና። ሓባሪ in a sense ኣብ ክንዲ ቤላ ቤለው ጥራሕ ዘምፃልና ቁሩብ ጭብጥ ዝበለ ክመርሓና ዝኽእል፣ ክምህረና ዝኽእል ክኸውን ክኽእል ኣለዎ። ርጉፅነቱ ካይተረጋገፀ፣ ሓቅነቱ ካይተረጋገፀ ዝቃላሕ ፅባሕ ነቲ ዘቃልሕ ዘሎ እዩ ብኣሉታ ዝቁፀረሉ ኣብቲ ሬኮርድ ማለት እዩ። ምክንያቱ ሎማዓንቲ ኣነ ኣብዛ ዕድል ስለ ዝሃብኩም መፅአ ዝኸውን ዘይከውን ተሓስየ ፅባሕ ንዝህበኒ ዕድል ሰብ እንታይ ኢሉ ክሰምዓኒ እየ ዝብለክ ዘለኹ ብካልእ ኣዘራርባ። እወ፣ ሕጂ እቲ ዓይነትን ቨራሲቲ፣ እቲ ሓቅነትን ናይቲ ዝመፅእ ሓበሬታ ክሕይል ክኽእል ኣለዎ። በብዝደኸምዎ ንሕና ማዕረ ዝነቐፍናዮም ከዓ ክሕይሉ ከለዉ ከዓ ክንእዶም ክንክእል ኣለና። ናትና ኣይኮኑን፣ እዚኦም ከምዚኦም ጥራሕ ኢልና ክንብሎ ቁኑዕ ሓናፂ ይኮነን። ነዚ ሕጂ ኣብቲ ሜይንስትሪም ሚድያ ክንብል እንከለና ናብ ሶሻል ሚድያ ክነስግሮ ከለና ነብሱ ዝኸኣለ ካልእ ጫካ እዩ ዝወስደና። ንምዃኑ ኸ ሚድያ ድዩ? ምክንያቱ ኣነ ኣብ ማይክሮፎን ውላዕ ኣቢለ ኣብ ገዛይ ኮይነ ኮምፒውተር ክሳብ ዝሃለወኒ ኮምፒውተር ክውልዕ ክሳብ ዝኸኣልኩ ለለ ክብል ይኽእል እየ። ስለዚ እቲ ንሜይንስትሪም ሚድያ እነምፅኦ መለክዕታት ይኹን ንገብረሎም ትፅቢታት ናብቲ ሶሻል ሚድያ ከነስግሮ ሃናፂ ኣይኮነን። ምክንያቱ ካልእ ኣኒማል እዩ፣ ካልእ ቢስት እዩ እቲ ሶሻል ሚድያ ዝበሃል ማለት እዩ። ከም ሚድያ ክንቆፅሮ ይኹን ከም ሓባሪ፣ ከም ኣንቀሳቓሲ ክፋል ናይ ሕብረተሰብና ንክንጥቀመሉ ግን እንደገና ናብቲ መሰረታዊ ክብርታትናን ናብቲ ክንከዶ እንደሊ ዘለና መብፅሕን ከነራኽቦ ክንክእል ኣለና። እቲ ክብርታትና እንታይ እዩ? ንዓቢ ምኽባር፣ ፍልጠት ምኽባር፣ ንሓድሕድካ ምክብባር፣ ነቲ ድኹም ምሕያል ወይ ፕሮቴክት ምግባር ሓደ ካብቲ ክብርታትና እዩ። ክዳሃኽ ዝፀንሐ ክብርታትና እዩ። ነዚ ከነበራብሮ ክንክእል ኣለና። ነፍሲ ወከፍ ኣብ ሶሻል ሚድያ መፂኡ ዝዛረብ ሰብ ሓላፍነቱ ከነዘኻኽሮ ክንክእል ኣለና። ምክንያቱ ሶሻል ሚድያ ኣብዚ እዋን እዚ እቲ ሓይሉ ጥራሕ ኢና ንዛረበሉ ዘለና እምበር ኣዕናውነቱ ገና ኣይተዛረብናሉን ዘለና። ክሳብ ሕጂ ከዓ ብጣዕሚ ኣዕናዊ እዩ ኮይኑ ፀኒሑ ዘሎ ሶሻል ሚድያ። ነዚ ክንሰግሮ እንተኮይና ናብቲ ክብርታትና ጥራሕ ኢና ክንምለስ ዘለና። ናብቲ ክብርታትና ክንምለስ ኣለና። በቲ ክብርታትና ኣቢልና ከዓ ነቲ ራእይና ከነረጋግፀሉ እንኽእል ኣገባብ ክንክተል ክንክእል ኣለና። እንዳተፃረፍካ፣ እንዳዘለፍካ፣ እንዳ ኣቋሸሽካ ዝብፃሕ ራእይ፣ ዝብፃሕ ዕብየት የለን። ሓደ ኩላትና ክንዝክሮ ዘለና፣ ኣነ ዝፃረፎ፣ ኣነ ዘነኣእሶ፣ ኣነ ዘውፅኦ ሕማቕ ዘረባታት ልዕሊ እቲ ዕላማይ ንዓይ ዘንፀባርቕ። እዚኣ ክንርዳእ ክንክእል ኣለና። ኣነ ዝዛረቦ ቋንቋ፣ ኣነ ዝጥቀመሉ ቃላት ንዓይ ይገልፀኒ ልዕሊ ነቲ ክገልፆ ኢለ ዝጥቀመሉ ዘለኹ። እዚኣ ክንዝክራ ክንክእል ኣለና። ካልእ ብዝተፈላለየ መንገድታት ኣቋናፃቢ ዓይነት መፀውዒታት ዘለዎ ተርእዮታት ኣለና። ኣውራጃውነት፣ ሃይማኖታውነት፣ ዓሌታውነት ገለ ዝበሃል ነገር ኣሎ። ሃገራዊ ክንብሎ ኣይንኽእልን ኢና፣ ግን ኣብ ውሽጢ እታ ሃገር ዘሎ ክውንነት እዩ። ከነቆናፅቦ ቁኑዕ ኣይኮነን። ከም ሃገራዊ ሓይሊ ክንሪኦ ከዓ ናብቲ ዝድለ ኣየብፅሓናን። ስለዚ ብጥንቃቐ ክንሕዞ ክንክእል ኣለና። እቲ ሶሻል ሚድያ ማይክሮፎን ረረኺቡ፣ ኮምፒውተር ረረኺቡ ክዛረብ ዝውዕል ዘሎ፣ ዝሓድር ዘሎ ዜጋ በብታ መረዲእቱ፣ በብታ ዓቕሙ እዩ ክዛረብ ዝፈትን ዘሎ። ሕጂ ኣብ ክንዲ ክላእ እቲ ኣውራጃዊ፣ ክላእ እቲ ሃይማኖታዊ፣ ክላእ እቲ ዓሌታዊ ኢልና ንነፃፀግ፣ ነቲ ናይ ሓድሕድና መረዳእታ ብዛዕባ እቲ ጉዳያት ክብ ከነብል እቲ ዝሓሸ ኣበርክቶ ክገብረሉ ንኽእል ማለት እዩ። ኣብቲ ናይ ምፅርራፍ ዓንኬል እንተኣቲና ግን እቲ ዓንኬል እቲ ንታሕቲ ገፁ ዝወስደና ስፓይራል ደኣ እምበር ንላዕሊ ገፁ ኣየውፅኣናን። ንሓድሕድና እንዳተረጋገፅና እንዳተፀራረፍና ኢና ኣብዚ ባይታ ዘሪጥና ዘለና ሕጂ። ነፍሲ ወከፍ እቲ ዝገበርናዮ ኣብዚ ደረጃ እዚ ኣብፂሑና ዘሎ ዝገበርናዮ ሜላታት ተጠቒምና ክንወፅእ ኣይንኽእልን ኢና ካብቲ በፂሕናዮ ዘለና ትሑት ደረጃ። ክንወፀሉ ንኽእል ሜላን ቋንቋን ኣገባብን ምስ ንቕይር ጥራሕ። ነንበይና ኣብ ገዛና ተዓፂና ከዓ ከምኡ ክንቅይር ኣይንኽእልን ኢና። ክንዘራረብ ክንክእል ኣለና። ንስኺ እንተተጋጊኺ ይርጋኣለም፣ ይርጋኣለም ኣብ ከምዚ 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 ነጥብታት ተጋጊኺ ኣለኺ። ከምዚኣ ዶ ይመሓሸትን ክንበሃል ክንክእል ኣለና። እቲ ዝንቀፍ ዘሎ ሰብ ከዓ ተነቃፊ ክኸውን፣ ሰንሲቲቭ ክኸውን ሃናፂ ኣይኮነን። ምኽንያቱ ኩላትና ጌጋ ንገብር ኢና። ጌጋ መግለፂ ናይ ደቂ ሰባት እዩ። ጌጋና ከም ክፋል ናይቲ ቅኑዕ እንገብሮ ክንወስዶ ክንክእል ኣለና። እቲ ጌጋና ዘለልየልና፣ ጌጋና ዝነግረና ሰብ ከዓ ንምሕያልና ይሰርሕ ከም ዘሎ ቀዲምና ንዕኡ ንርአ። ንዕኡ ቀዲምና እንተሪእና እቲ ኣሉታዊ ወገናቱ ብቐሊል ከነወግዶ ንኽእል ኢና ዝብል ምኽሪ ምሃብኩ ኣነ። እወ፣ ብጣዕሚ ሃናፂ ሓበሬታ እዩ። እዚ ገፊሕ እንድዩ፣ እቲ ሰብ ብጌጋ ተረዲኡ መዓት ጌጋታት ይገብር ስለ ዘሎ፣ ኣይ ሆፕ ንቐፃሊ ኣብ ነፍሲ ወከፍ ግዜ በብዘለናዮ እንዳተረዳዳእና እንዳተማሃርና ከነማዕብሎ ኣብ ጥቕምና ከነውዕሎ ተስፋ ገብር። ሕጂ ምስቲ ኩነታት ናትካ መደባት ዘሎ ሓንቲ መወዳእታ ክሓተካ ዝደሊ፣ ነዚ ኣብ ዋሽንግተን ዲሲ ኣብዚ ዊኬንድ ጌርናዮ ዘለና ናይ ይኣክል ምንቅስቓስ ካልኦት ከተማታትን ዓድታትን እንታይ ተጠቒመን እንታይ ርእየን ክጥቀማሉ ክኽእላ ወይ ከዓ እንታይ ሓደ ነገር እንታይ ኢንፍሉወንስ ጌርና ወይ እንታይ ትምህርቲ ኣስሊጥና ኣለና ትብል ወይ እንታይ ለበዋ ኣለካ ነተን ካልኦት? እቲ ዝዓበየ ኣሳልጦ፣ እቲ ዝዓበየ መልእኽቲ ከምዚ ኢልና ምትእኽኻብና እዩ። እቲ እንታይ ሰልፊ ኣባል ነይሩ፣ እቲኣ እንታይ ናይ ምንቅስቓስ ኣባል ነይራ ካይተባሃልና፣ ብዙሕነትና ማዕረ እቲ ዝድለ ኣየንፀባረቕን እዩ ዘሎ። ግን ብዓቕሙ ኣብ ሓፂር ግዜ እንድዩ ዝዳሎ ዘሎ፣ ዝካየድ ዘሎ እዚ ምድላዋት፣ ብዓቕሙ ናይ ዝተፈላለዩ ብሄራት፣ ናይ ዝተፈላለዩ እምነታት፣ ብርክት ዝበላ ናይ ቅድሚት ተራ ዝፃወታ ዘለዋ ደቂ ኣንስትዮ ኣለዋ። ከምዚ ኢልና ክነተኣኻኸብ ምኽኣልና እቲ ዝዓበየ መልእኽቲ እዩ። ክንገብሮስ ንኽእል ኢና ኢና ንብል ዘለና። ካልእ እቲ ኣብቲ ኣዳራሽ ዝግበር ዘሎ ነገራት ይኹን ዝበሃል ዘሎ ነገራት ናይ ኩለን ከተማታት ወከልቲ መፂኦም ኣለዉ። ዳርጋ ናይ ኩላተን ከተማታት ናይ ኣሜሪካ፣ ናይ ሕቡራት መንግስታት ኣሜሪካ። ስለዚ ነናብ ዝኸድዎ እቲ መልእኽትን እቲ መንፈስን ሒዞም ክኸዱ እዮም ዝብል ትፅቢት ኣሎ። ስለዚ እቲ ንሕና ክንገብሮ ዘለና ፎሎ ኣፕ ምግባር እዩ። ፎሎ ኣፕ ምግባር ነዚ ሕጂ በብንእሽትለይ ከተማ ከመይ ጌርና እቲ መንፈስ ከመይ ጌርና ሜንቴን ንገብሮ፣ ከመይ ጌርና ነንሓድሕድና ተጨባቢጥና ንላዕሊ ገፅና ንድይብ፣ ሕማቓት ክመፁና ዝኽእሉ ፅልዋታት ከመይ ጌርና ነወግዶም፣ ከመይ ጌርና ልዕሊኦም ክብ ንብል፣ ነንሓድሕድና እቲ መለክዒና ክብ ከነብሎ ክንክእል ኣለና። ስታንዳርድስ ናትና ሓፍ ከነብሎ ክንክእል ኣለና። ነዚ ሎሚ ትማልን ሎሚ ንሪኦ ዘለና መንፈስ ንምዕቃብ። ካብኡ ክብሎ ዝኽእል ነገር የብለይን። እወ፣ ኖ፣ ብዙሕ ነገር ተማሂርና። ብሕጂ ከዓ ካባኻ ብዙሕ ክንመሃር እንዲና ንፅበ፣ ግን ምስቲ ዘሎ ፅዕፁዕ መደባት ሒዝካዮ ዘለኻ፣ ሕጂ ቅድሚ ምውዳእይ ግን ዕድል ክህበካ ተሕልፎ ትደሊ ለበዋ እንተልዩ፣ ድሓር። እንደገና ከመስግነኩም ይደሊ፣ ይርጋለም፣ ነዚ ዕድል ዝሃብኩምኒ። ኣነ ከመሓላልፎ ዝኽእል መልእኽቲ፣ ዝደሊ መልእኽቲ ሓንቲ እያ። ዝኾነ ይኹን ሰብ ልዕሊ ዓቕሙ ብድሆ ኣይገጥሞን እዩ። እዚ ገጢሙና ዘሎ ብድሆ ከዓ ኣፀቢቑ ትሕቲ ዓቕምና እዩ። ሓደ ካብቲ ክንስዕሮ ዘይከኣልና ነዚ ብድሆታትና ዘይምስማርና እዩ። ሎማዓንቲ ትማልን ንሪኦ ዘለና ክንሰምር ከም እንኽእል እዩ ዘረጋግፀልና እዚ ናይ ክልተ መዓልቲ ኣኼባ ፌስቲቫል ኣብዚ ዝካየድ ዘሎ። ክሳብ ሕጂ መን እንታይ ኣበርኪቱ፣ ክሳብ ሕጂ እቲ ዘበርከተ ግን ማዕረ ኣበርክትኡ ሞጎስ ዘይረኸበ ብምልላይ ብውሕዱ ብውሕዱ የቐንየልና ብምባል። ምኽንያቱ ሙሉእ ዕድሚኦም ዝተጋደሉ ኣለዉ ኣብ መንጎና። ሓደ መዓልቲ እውን ንገድልኹም የቐንየልና ዘይተባሃሉ። ንዓሰርተታት ዓመታት፣ ንዓመታት ካብቲ ሕጊ ዝጠልቦ ንላዕሊ ኣብ ኣገልግሎት ተሸኺቶም ዝጸንሑ ኣሕዋትናን ኣሓትናን ኣለዉ መንጎና። ወላ ብገርህና እኳ ኢና የቐንየልና ዘይበልናዮም ከም ኣሕዋትና። ንዓኣቶም የቐንየልና ክንብሎም። ነቶም ንመሰል ናይ ኩሉ ዜጋታት ኣብ ዝተፈላለየ መንገድታት፣ ኣብ ዝተፈላለየ ባይታታት ዝቃለሱ ዝነበሩ፣ ነቲ ድኽመታቶም ከነለልን ኣብቲ ድኽመታቶም ከነዕልልን ክንዛረብን ደኣ እምበር፣ ካብ ጽቡቕ መበገሲ፣ ካብ ጽቡቕ መንፈስ ይብገሱ ከም ዘሎ ኣለሊናስ የቐንየልና ዕድመ ሃብኩም ካይበልና ኢና ክንከይድ ጸኒሕና። ሓድሕድ ምምስጋን ሓንቲ ነገር ካይገብረልና ይኽእል፣ ግን እቲ ዝዓበየ ማለት ሓንቲ ማቴርያላዊ ነገር ካይገብረልና ይኽእል፣ ግን ሞራላዊ ሞጎስ እቲ ዝዓበየ እዩ። እዚ ነንሓድሕድና ሞጎስ ከምዚ እንዳተዋሃብና፣ ሞራል እንዳተዋሃብና ክንከይድ እንተኽኢልና፣ ነቲ ዘሎ ክንሰግሮ ንኽእል ኢና፣ ነቲ ንደልዮ ኤርትራ እውን ከነረጋግጻ ንኽእል ኢና ዝብል እምነት ኣለና ኣነ። ያ፣ ብጣዕሚ ጽቡቕ። Thank you, thank you, thank you። የቐንየለይ፣ የቐንየለይ፣ የቐንየለይ። ብጣዕሚ የቐንየለይ። ኦኬ።